هاصياو ግዛት ፋርስና ሓያሎ ዘመናት ጸንሐ ማለት ካብ 9 ክፍለ ዘመን ቀድም ልደተ ክርስቶስ ክሳብ መበል 20 ክፍለ ዘመን ዓመት ምሕረት ፈረንጂ እቲ ብሳይረስ ዓቢ ከባቢ 550 ቀድም ልደተ ክርስቶስ ዝተመስረተ ናይ መጀመርታ ሃጽያው ግዛት ፋርስ ካብ ምዕራብ ሓወስ ደሴት ባልካን ኤውሮጳ ክሳብ ኣብ ምብራቕ ዝርከብ ጎልጎል ኢንዱስ ህንዲ ዝርጋሕ ሓደ ካብቶም ዝዓበዩ ሃጽያው ግዛት ታሪኽ ኮይኑ እቲ ስርወ መንግስቲ ዘመን ሓጺን ሓደ ግዜ ሃጽያው ግዛት ኣከመኒት ተባሂሉ ጽዋዕ ኮይኑ ኣብ ትሕቲ ወረርቲ ሰራዊት ኣሌክሳንደር ዓቢ ቅድሚ ውዳቑ ንልዕሊ 200 ዓመታት ዓለማዊ ማእከል ባህሊ ሃይማኖት ሳይንስን ስነ ጥበብን ቴክኖሎጂን እዩ ነይሩ። ሃጽያው ግዛት ፋርስ ኣብ ምድረ በዳ ኤራን ኣባጊዕ ዓጣልን ከብትን ዘዕብዩ ፍርቂ ዘላቐ ቀቢላት ዝሓቐፈ እኩብ ኮይኑ ጀሚሩ። ቂሮስ ዓቢ መራሒ ሓደ ከም ዝኣመሰለ ነገድ ንሚድያን ሊድያን ባቢሎን ሓዊሱ ኣብ ጥቓኡ ዝነበራ መንግስታት ክስዕረን ጀመረ። ኣብ ትሕቲ ሓደ ግዛት ድማ ብሓባር ጸንበረን። ብ550 ቅድሚ ልደተ ክርስቶስ እቲ ኣብ ትሕቲ ቂሮስ ዓቢ ዝነበረ ናይ መጀመርታ ግዛት ፋርስ ነዊሕ ከይጸንሐ ኣብ ዓለም ናይ መጀመርታ ልዕሊ ሓያል ሃገር ኮነት። ኣብ ትሕቲ ሓደ መንግስቲ ኣብ ጥንታዊ ዓለም ንሰለስተ ኣገዳሲ ቦታታት ቀዳሞት ስልጣነ ደቂ ሰባት ዋሃይዳ ማለት ከም በዓል መሶፖጣምያ እዛ ናይ ሎሚ ኢራቅ ጎልጎል ዓባይ ግብፅን ጎልጎል ኢንዱስ ህንድን ብሓባር ሓደ መንግስቲ ገበረተን። ዓቢ ቂሮስ ኣብታ ብ539 ቅድሚ ክርስቶስ ምስቲ ንባቢሎን ካብ ንጉስ ናቦኒዶስ ከመይ ገይሩ ከም ሰዓራ ንግስነት ንባቢሎን መወዳእታ ከም ዘብጽሓ ዝገልጽ ዛንታ ዳርዮስ ዓቢ ራብዓይ ንጉስ ሃጽያዊ ግዛት ኣኪሜኔት ንሃጽያዊ ግዛት ፋርስ ኣብ ዝዓብየሉ እዋን ዝገዝእ ነይሩ። ካብ ካውካስያን ምዕራብ ኤስያን ክሳብ ታሽዑ መቄዶንያ ናይ ሎሚ ባልካን ጸሊም ባሕሪ ማእከላይ ኤስያን ከይተረፈ ክሳብ ኣፍሪቃ ንገለ ክፋል ሊብያን ግብፅን ሓዊሱ ስታንዳርድ ባጤራን ሚዛንን መልክዒታትን ብምትእታው ነቲ ሃጽያዊ ግዛት ተዋሂድዎ። ቋንቋ ኣራማይኛ ወግዓዊ ቋንቋ ምግባርን ጽርግያታትን ኣባይትን ሃነጸሎም። እቲ ኣብ ምዕራባዊ ኢራን ኣብ ዝርከብ እምባ በሂስቱን ዝተቐርጸ ብዙሕ ቋንቋታት ዝተጻሕፈ ጽሑፍ በሂስቱን ንጽቡቕ ባህርያዊ ዝነት ኮይኑ ጽሑፋት ኪዩኒፎርም ምፍታሕ ወሳኒ መፍትሒ ነይሩ። ጽልዋኦ ምስቲ ምሁራት ንግብፃዊ ሄሮግሊፊክስ ንምፍታሕ ዝኽኣሎም ጽላት ሮስታን እውን ነይሩ። ግዛት ፋርስ ኣብ ትሕቲ ዳርዮስ ዓብዪ ኣብ ዝለዓል ጥርዙ ኣብ ዝበፅሓሉ እዋን ካብ ሓውስ ደሴት ባልካን ኤውሮጳ ማለት ኣብ ገለ ክፋል ናይቲ ሕጂ ቡልጋርያ፣ ሮማንያ፣ ዩክሬን ዝበሃል ዘሎ ክሳብ ኣብ ሰሜናዊ ምዕራብ ህንዲ ዝርከብ ጎልጎል ሩባ ኢንዱስ ብደቡብ ድማ ክሳብ ግብፂ ዝርጋሕ ነበረ። ፋርሳውያን ኣብ መንጎ ሰለስተ ኣህጉራት ማለት ኣፍሪቃ፣ ኤስያን ኤውሮጳን ስሩዕ መስመራት ርክብ ዝመስረቱ ናይ መጀመርያ ሰባት ነበሩ። ብዙሓት ሓደስቲ ጽርግያታት ሰሪሖም ኣብ ዓለም ናይ መጀመርያ ኣገልግሎት ፖስታ እውን ኣማዕቢሎም። ጥንታውያን ፋርሳውያን ሃጽያዊ ግዛት ኣከመኒት ብዙሕ መለክዕን ስነ ጥበብ ይፈጥሩ ነበሩ። ንኣብነት ስራሕ ሓጺን፣ ቅርጺ ከውሒ፣ ስፌትን ስነ ህንጻን ይርከብዎም። ሃጽያዊ ግዛት ፋርስ ንኻልኦት ስነ ጥበባዊ ማእከላት ቀዳሞት ስልጣንን ምሕዋስ እናሰፍሐ ምስ ከደ ካብዞም ምንጭታት ብዝመጽእ ጽልዋታት ሓድሽ ቅዲ ተፈጥረ። ቀዳሞት ስነ ጥበብ ፋርስ ኣብ ገደል ተቖርጻ ዓበይቲ ተቖርጻ ኣኻውሕ ዝጠቓልሉ ነይሮም። እዚ ኸ ከምቲ ኣብ ናቕፋ ኤሩስታም ዝበሃል ብመቃብር ነገስታት ኣከመኒት ዝተመልአ ጥንታዊ መቃብር ዝርከብ ነበረ። እቲ ውሕሉል ስእታት ከውሒ፣ ትርኢታት ፈረስ፣ ዓውታት ውግውን ይገልጽ ነይሩ። ጥንታውያን ፋርሳውያን እውን ብስራሕ ሓጺን ይፍለጡ ነበሩ። ኣብ 1870ታት ኣስገርቲ ኣብ ጥቓ ኣክሱስ ኣብ ናይ ሕጂ ታጃኪስታን ኣብ መንጎ ዕናታት ወርቅን ብሩርን ቅርስታት ረኺቦም። እቶም ቅርስታት ንእሽቶ ወርቃዊ ሰረገላ ሳንቲምን ብግሪፍ ሞቶፍ ዝተሰለሙ ኣምባርን ዝጠቓልሉ ነበሩ። ግሪፍን ኣኽናፍን ርእሲ ንስሪ ኣካል ኣንበሳ ዘለዎ ጽዋያዊ ፍጡር ኮይኑ ምልክት ርእሰ ከተማ ፋርስ ፐርስፖሊስ እውን እዩ። ኣብ ፓኪስታን ዘገልግሉ ዝነበሩ ዲፕሎማስኛታት ኣባላት ወተሃደራት እንግሊዝ ኣሳት 180 ካብዞም ወርቂ ብሩርን ብኦክስስ ትሬዘር ዝፍለጡ ናብ ለንደን ኣምፂኦም ሕጂ ኣብ ቤተ መዘክር ብሪጣንያ ኣቐሚጦሞም ኣለዉ። ታሪክ ስፌት ምንጻፍ ኣብ ፋርስ ካብ ዘላቒ ቀቢላታት ዝጅምር እዩ። ጥንታውያን ግሪኻውያን ነቲ ብኢድ እተሰፍየ ምንጻፋት ዝብውሕሉ ዲዛይን ድሙቕ ሕብርታቱን ዝፍለጥ ስነ ጥበባዊ ስራሓት ኣኽቢሮም ይርእዎ ነበሩ። ሎሚ መብዛሕትኦም ፋርሳውያን ምንጻፋት ካብ ሱፍ ስልክን ጡጥን ዝሰርሑ እዮም። ኣብ ደቡባዊ ኢራን እትርከብ ጥንታዊት ርእሰ ከተማ ፋርስ ፐርስፖሊስ ካብ ዓበይቲ ስነ ጥንታዊ ቦታታት ዓለምና ትስራዕ
ኣብ 1970 ድማ ቅርሲ ዓለም ዩኔስኮ ተባሂሉ ተሰይሙ ቤተ መንግስቲ ኣኬሜንያውያን ኣብ ፐርስፖሊስ ኣብ ልዕሊ ዓበይቲ ቴራሳት እዮም ተሃኒጾም ነይሮም ናቲ ጥንታውያን ፋርሳውያን ዝፍለጥሉ ነዊሕ ቅርጽታት ኣኻውሕ ዝተቓለሰ ስልማት ቅድመ ገጽ ተሰሊሞም ነበሩ ብዙሓት ሰባት ንፋርስ ከም ወይ ምስ ምስልምና ተመሳሳሊ ሓስቡዋ ወላ እኳ እስልምና ኣብ ግዛት ፋርስ ዓብላሊ ሃይማኖት ኮይኑ ድሕሪ ምውራር ዓረብ ኣብ 7ይ ክፍለ ዘመን ጥራይ እዩ እቲ ናይ መጀመርያ ህፃዊ ግዛት ፋርስ ብኻልእ ሃይማኖት እዩ ተቆሪጹ ዞሮስትሪያኒዝም እውን ይበሃል ብስም ፋርሳዊ ነብዩ ዞራስትር ዛሩትስትራ ተባሂሉ እውን ዝፍለጥ ስሰሜ ዞሮስትሪያኒዝም ሓደ ካብቶም ኣብ ዓለምና ጸንዑ ሓደ ኣምላኽ ዝኣምኑ ሃይማኖታት እዩ ሎሚ ኣብ ገለ ክፋል ኢራን ህንድን ከም ውሕዳት ሃይማኖታት ይለማመድ እዩ ኣብ መንጎ 1500 ቅድሚ ልደት ክርስቶስ ዝነበረ ክኸውን ዝኽእል ዞሮአስተር ሰዓብቱ ኣብ ክንዲ እቶም ቀዳሞት ጉጅለታት ኢንዶ ኢራናውያን ዘምልኽዎ ዝነበሩ ብዙሓት ኣማልኽቲ ሓደ ኣምላኽ ከምልኹም ይህርዎም እዩ ነገስታት ኣኬሜንያ ውፍያት ዞሮአስትራውያን እዮም ነይሮም መብዛሕትኡ ጸብጻባት ቂሮስ ዓብዪ ተገዛእቱ ብቋንቋኦም ዝዛረቡን ናይ ገዛእ ርእሶም ሃይማኖት ክገብሩን ዘፍቅድ ተጻዋርነት ዘለዎ ገዛኢ ነይሩ ብሕጊ ዞሮአስትራውያን ኣሻ حق صدقن ገዝእን ኩሉ ኣብ ልዕሊ ህዝቢ ፋርስ ሰዓሮ ግዛታት ዞሮአስትራውነት ኣይጻዓነን ቅዱሳት ጽሑፋት ዕብራይስጥን ኪሮስ ዓቢን ህዝቢ አይሁድ ባቢሎን ካብ ምርኮ ሓደ ኣውጺና ኣብ ኢየሩሳሌም ክምለሱ ስለዝፈቐደ ይንእዶ ድሕሪኡ ዝመጹ ገዛእቲ ኣብ ሃጸያዊ ገዛእት ኣኪሜኔት ዓቢ ቂሮስ ኣብ ማሕበራውን ሃይማኖታውን ጉዳያት ብኢድካ ምቁራጽን ዝኽተሉ ኣገባብ ምስዓብ እቶም ዝተፈላለዩ ዜጋታት ፋርስ ናይ ገዛ ርእሶም ኣነባብራ ንክቕጽሉ ኣኽኣሎም እዚ እዋን ኣብ ሓደ ግዜ ፓክስ ፐርሲካ ወይ ሰላም ፋርስ ተባሂሉ ይጽዋዕ ሃጸያዊ ገዛእት ፋርስ ድሕሪ ፍሽል ወራር ግሪክ ብቀዳማይ ዘርክሳብ 480 ቅድሚ ልደት ክርስቶስ እቲ ብዙሕ ወጻኢታት ዝሓትት ምክልኻል መሬታት ፋርስ ገንዘብ ናይቲ ሃጸያዊ ግዛእ ስለ ዝወደአ እቲ ኣብ ተገዛእት ፋርስ ዝኸበዶ ግብሪ ከም ዝኸፈል ተገይሩ ስርወ መንግስቲ ኣኪሜኒድ ኣብ መወዳእታ ኣብ ትሕቲ ወረርቲ ሰራዊት ኣሌክሳንደር ዓቢ ናይ መቄዶንያ ብ330 ቅድሚ ልደት ክርስቶስ ድሕሪኡ ዝመጹ ገዛእቲ ንሃጸያዊ ግዛእት ፋርስ ናብ ዶባት ኣክሜንያ ክመልስዎ ደለዩ ወላ እኳ እቲ ግዛእት ነቲ ኣብ ትሕቲ ቂሮስ ዓቢ ዝረኸበ ዓቢ ስፍሓት ምሉእ ብምሉእ ዳግማይ ረኺቡን ኣይፈልጥን